بقى زعبانا ون بزي كاتي معلتاوي بمحبراوي ميديا زرق انز سمعنسي زوم زعبات هزيهم كخمي يمسلو بحد مهور نايتي عودي بحد منفر نايتي عودي كمي يمسلو خمي الرأي وكمي الرأي يقبهم تاكن حسب نخل تاكن حتى نخل تاكن ملسخ نركب نخل زبلو نتسبب حتتاتن ጥያቄታትን ንኽህልዎ ኢና ዛረብ ዘለና እምበር ካብ እምነቱ ክንፅል አንጻር እምነቱ ክቃለስ ወይ አንጻር አምላኹ በትሪ ኸልዕል ገለ ይኩና ንዛረብ ዘለና ሕጂ ሓፈሻ ሕቶታት አልዒልካ ግን ይህን ምባሃሃል እዩ ብአይሁድ ከንታይ ይብልዎን ኢየሱስ ክርስቶስ ትማብኡ ዝነበርና እኳ ንፈልጦ እንዲና ነቲ ብኡ ዘይነበረ ግን መብርሂ ክህልዎ መታን ከመይ ገልጾ ናይ ሙስልምና ንክርስቶስ ከመይ ከም ዝገልጾ ነጊርካ ንለኻ እሞ አይሁድ ከንታይ እዮም ዝብልዎ ከመይ እዮም ዝገልጽዎ ከመይ እዮም ዝሪእዎ ንዑ ኢየሱስ ክርስቶስ አይሁዳውያን እቲ ቀንዲ ክርስትና ዝተፈጥረውን አይሁዳውያን ስለዘይተሰማምዑ ነቲ ናይ ክርስቶስ ናይ ኢየሱስ ክርስቶስ ሓድሽ ዘበን ዝኣትዎ ክንብሎ ንኽእል ማለት እዩ ምክንያቱ እቲ ንሶም ጽበይዎ ዝነበሩ መሲሕ መሽያኽ ዝብልዎ ብቋንቋኦም ቋንቋ ዕብራይስጥ ማለት እዩ ተቐብአ ማለት እዩ ከምዚ ኸማይ ዝመስል ክእከልኩም እዩ ዝበሎም ሙሴ ኣብቲ ሕጊ ዝጽበይዎ ዝነበሩ ካልእ ዓይነት ኣመጻጽኣ እዩ ካብ ሓንቲ ንእሽተይ ስድራ ቤት ድኻ ብዙሕ ኣብቲ ናይ ንግስነት መስመር ዘየላ እሞ ከዓ ኣብ መብልዒ ማለት ተወልደ መሽያኽ ኣይተጸበዩ ንሶም ስለዚ ሓደ እዚ ረቑሓ ነይርዎ ካልኣይ ከዓ ኣብቲ ግዜ እቲ መንግስቲ ሮም እዩ ንኩሉ ነቲ ሚድል ኢስት ይኹን ክሳዕ ጸሊም ባሕሪ ካብ ሮም ጀሚርካ ተቆጻጺርዎ ዝነበረ ስለዚ ናይዚ ጸቕጢ እውን ነይርዎም እንታይ ማለት እዩ እቶም አይሁዳውያን ብዝተወሰነ መገዱ ምስቶም መራሕቲ ናይ ሮም ዝሰማምዑ ከም ዝነበሩ ካብቲ ተሰዲዶምሉ ዝነበሩ ከዓ ካብ ባቢሎን ምስ ተመለሱ ከዓ ፈሪሳውያን ተባህሉ ኣጥበቕቲ ናይቲ እምነት ናይ ይሁድ ከዓ ተፈጢሮም ካህናትን ጸሓፍትን እውን ካልኦት ብዙሓት ነይሮም ሕጂ ክርስቶስ ዝሰብኮ ዝነበረ ከዓ መቸምቲ ወንጌላት ናይ ክርስቶስ ብዘይካ ንእምነት ኢልካ ብሓቂ ብዙሕ ጥበብ ክትረኽበሉ ከምኡውን ፓወርፉል ኣዝዩ ትብዓት ትመሃረሉ ጽሑፋት እዩ ብዘይካ እቲ ንእምነት ማለት ምክንያቱ ሓደ ካብቲ ናይ ክርስቶስ ፍሉይ ጠባያት ዝነበረ ፊት ንፊት ንዓመፅቲ ወይ ከዓ ፊት ንፊት ንግቡዛት ማለት ዘፈራት ክዳውንቶም ዘንውሑ ገጀፍቲ መጠምጥያመያታት ዝገበሩ ኣብ ቦታ ስልጣን ኣብ ቦታ እምነት ኣለና ዝብሉ ግን ከዓ ነቶም ዝተረስዑ ድኻታትን ነተን መበላታትን ዘኽተማትን ረጊጾም ናቶም ዋኔን ጥራሕ ዝገብሩ ዝነበሩ ፊት ንፊት ይጋፈጥ ስለ ዝነበረ ስለዚ እዚ እውን ተራ ነይርዎ ምስቲ አይሁዳውያን ክቐበልዎ ዘይምኽኣሎም ማለት እዩ ብዓብዪ እውን እቲ ኣራዳዳ ኣመጻጽኣ ናይ ሓደ መሲሕ ከምቲ ክርስቶስ ዝመጾ ኣይኮነን ዝተጸበይዎ በዚ ምክንያት እዚ ከም ሓደ ገበነኛ ኮይኑ ዝተሰቕለ እዮም ዝርእይዎ ሮማውያን ዝሰቕልዎ ክሩሲፊክሽን ኣብ መስቀል ዝውዕል ከም በራባስ ዝበሃል ድሓር ተፈትሐ ከምኡ ሽፍታ ወይ ዝሰርቕ ወይ ካልእ ዝነበረ እሞ ከዓ ሮማዊ መንነት ዘይብሉ ሮማን ሲቲዝን ዘይኮነ ኣብ መስቀል ሰቕልዎ ነይሮም ስለዚ በቲ ኖርማል ኣረኣእያ ኣብቲ ግዜ ዝነበረ
ወይ ከሓዲ ወይ ዝሰረቀ ወይ ከም ስለ ዝኾነ እዩ ተሰቂሉ ዝብል ኣራዳዳ እዩ ዘለዎም ብወገን ኣይሁዳውያን ፅቡቅ ክሳብ ሕጂ እውን ከምኡ ዘለዎ ሕራይ ትቕፅል ሕቶይ እምነት ንኽተኣምን ምክንያት የድሊ ድዩ ወይ የድልዮ ድዩ ወይ የድልየካ ድዩ ወይ የድሊ ድዩ ኣነ ከም ተምሃራይ ናይ ፍልስፍና ዝኾነ ነገር ምኹነይ ዘይኮነ ነገር ክትገብር ወይ ክትስዕብ ሃሰሰለባን ከም ትኸይድ ዘለኻ ወይ ከዓ ኣብ ፀልማት ጎደና ሒዝካ ትኸይድ ከም ዘለኻ እሞ ጉድጓድ ኣብ ቅድሚት ፀኒሕካ ኣብ ጉድጓድ ኣቲኻ እግርኻ ከም ትስበር ገይረ እየ ዝርድኦ ሓደ መዓልቲ ብዘይፍላጥ ትገብሮ ወላ ፅቡቕ ይኹን ፈሊጥካ ንክትገብሮ ይእምሮና እውን እምሮናት ፍጥረትና እውን ዝግድደና ንሕና ሓሰብቲ ፍጥረታት ኢና እቲ እምሮ ደኣ ንምንታይ እዩ ተፈጢሩ ከይሓሰብና ከይፀዓርና ከይተሸገርና ንክነብር ኣይኮነን ስለዚ እምነት ንክትኣምን ምክንያት ኣድልየካ የስ 1 2 3 ኢልካ ክትረክብ ኣለካ ምክንያቱ ክትርድኦ ጥራሕ ዘይኮነስ ሚኒንግፉል ዝኾነ ህይወት እውን ክህልወካ ኣብቲ ትስዕቦ ትርጉም ዘለዎ ህይወት ክኸውን ምርዳእ ይጠልብ ኣቐዲሙ ለዚ ዝገብሮ ዘለኹ ዝስዕቦ ዘለኹ ቲፎሶ ዝኾነ ዘለኹ እውን እንትኾነ ካብ ምንታይ ተበጊሰ ቅኑዕ ድዩ ጃስቲፋያብል ድዩ تا فتحت بحال أب كل وسانتاتنا كتأتو مخنيات تتقلبه مالتي سلازي حدا أمنت ومكت صعبه كترد لك عد الكيو زي سن أنسام زبحال سون ناي كانتبيري ناي بريتشيو credo ut intelligum يبل بقانقا لاتينيو credo يأمن مالتيو ut intelligum يأمن مو دحار كردأني يلو يو زماغوت مالتي انتايو امان مقدم دحار كردأكا اتي نمجمريا نسلاسي كوين زغبرقال سلاسي زبحالا مصحف قدس صحفي يلم بايزوي دحاري مابوتات بتكريستيان سلاسي زبل أطميقهم وي كوين يجيرهم مالت نعم مجمريا استزاروا ترتوليان زبحال أبونا بتكريستياني انتهي بالنسخة what does Jerusalem has to do with Athens يبل يروساليم بوتاناي أملخهم بوتاناي اكزي أبيهرم بوتاناي مولوكوتاوي لعلة فترة زلون إيا تقصر أثينس كأب بوتاناي فلسفنا عندنا يبعل سقراطوس نايبعل بلايتو أرسطوطلي سلازي يروساليم كنتاي قداي اللوا مس أثينس داي زبل زلو كنحس ريزن اوت كنقبر ساعد لي انني يكون امن انا احتمال ساعه يتسمع مع كلهم يزلهم مالتي سب كحسب ريزن اوت كقبر الله بعلو بول كخا قالوا زيكونس بعلو كساعه تسكولو ناي مودعتا ترديو امينو لبو عريفو خير الله ازي اخ حرنت زبحال بايزوي حدا سب حرايو كبحال أبتوشتو مالتي أنتي جان جاك روسو تناي فرنش فلسفرز بولو مالتي أوشت خايت حرنت مجمريا لعلتناي تريتوريال نبلو ويكا governance نبلو وكولونايزيشن كال استفلالي خون خيليو أوشت خا بحرنت نقط مالالس بعلقة توسنو لو خون لو سقطناي كالوت سيقول جن نزن توسن كا كتريو كتصعبو انت خيل كاون كتمرامرل يغبا موداتا شو لبخا قط يللكا توسن طبو زيا حتى زي انا بزناي عدنا خنوتات كنملسا وي كنوردا كنفتن ينامو زبز حسب زي مخنيات زامنن بزي مخنيات نتزصنحه زسعبن الله بو منصركا توم حدغاتا توم شجراتون كم زبزحو قدما يبلنا ممكن تقصو صنيحنا هنا حجي بسمناي ولد يصنيحهم لي كسعب دي زلوو ويس كم زبلكا حاتت يزلوو
ኣይፈልጥን እየ ግን ሃይማኖት ናተዩ ብወያ ዝኸይድ ኢሉ ድዩ ደረቕ መልስ ክምልስ ዘለዎ እዝንዝን መልስለኒ እዝንዝን መርትዖለኒ እንታይ ክገብር ዘለዎ መንስያትና ክንታዮም ገብሩ ዘለዎም ንሃይማኖቶምን ንእምነቶምን ብዝምልከት እቲ ምክንያት ከ ብኸመይም ክረኽብዎ ዘለዎም እንታይ ክውከሱ ኣለዎም ብሓቂ እዩ ናይ ኣቦታተይ ፀኒሕኒ እሞ ኣነ ከዓ ስኢለ ይስዕብ ኣለኹ እቲ ሓቂ ባይታ ዘሎ ኩልና ማለት እዩ ናይ ኣቦታትና ፀኒሕና ንስዕብ ነርና ኢና ማለት እዩ ንኣብነት ሕጂ ንዓይ ዘፅንሑ ናይ ሃይማኖት ኣቦታተይ ክስዕቦ ፀኒሐ ድሓርናተይ ውሳኔታትን ወሲነ መወዳእታ ከዓ ዝበፂሐ ዘለኹ በፂሐ ኣለኹ ዝኾነ ሰብ እውን ከምኡ most likely ካብ እምነት እስላም ተዳእ ተወሊዱ ኣስላማይ ይኸውን ካብ እምነት ናይ ክርስትና እውን ተወሊዱ ከምኡ ካልእ ማለት እዩ ግን ሕጂ ዓለም ትቕፅል ስለ ዘላ ክንቅፅል ከዓ ስለ ዘለና ንኣብነት ሕጂ ክርስትና ዝበሃል እምነት ንባዕሉ ክንደይ ግዜ ተለዋዊጡ ኣሎ ክሳብ ሕጂ ማለት ውሕዱ ካብ ሪፎርሜሽን ካብ ማርቲን ሉተር ጁኒየር እቲ ሞንክ ጀርመናዊ ጀሚርካ ኣብዚ ዓዲ ብሓፂሩ ልዕሊ 2000 ዝኾና ዲኖሚኔሽንስ ጥራሕ ኣለዋ ናይ ክርስትና ጥራሕ ደፎ ናይ ካለ ማለት እስልምና ደፎ ብዙሕ ነገር ኣሎ ማለት እዩ ዘይካት ናይ ስዋዓሽኒ ማለት እዩ ስለዚ ለውጢ ኣይተርፍን ኣብ ዓለም ኣብ ሓደ ስታግናንት ኮይኑ ሰቢቡ ዝነብር ዝኾነ ይኹን ዓይነት ተሓሳስባ ይኹን ኣካል የለን ቀፃሊ we are always in the state of flux ይብል እቲ ግሪካዊ ፍላስፋ ኩሉ ግዜ ኣብ ለውጢ ኢና ንርከብ እምበኣር እቲ መንእሰይና ወናትና ናይ ዝሓስበሉ ግዜ በፅሕሎ እቲ ኢንላይትመንት ዝበልዎ ኤውሮጳውያን ዝበፅሕዎ ብውሕዱ ንሕና ክንጅምሮ ክንክእል ኣለና ኢንላይትድ ንክንከውን እንታይ ክንሓስብ ክንክእል ኣለና ልክዕዩ ምንኣስ ወይ ከዓ ፅቡቅ የብሉን ኣይኮነን ናይ ኣቦታት ዝፀንሐ እምነት ዝኾነ ዓይነት ይኹን እምነት ማለት ኩሉ ግዜ ቫልዩ ኣለዎ ማለት እዩ ብዙሕ ከዓ ክንመሃረሉ ንኽእል ኣብ ናታቶም መንኩብ ተሰቂልና ኢና ከዓ እቲ ዝያዳ ሕጂ ክነማዕብሎ ክንፈልጦ ንኽእል እውን ንፈልጥ ለዚ ከም መወከሲ ፈልጦ ንኽእል ግን ከ ኣብዚ ግዜ እዚ ከንታይ እዩ ንዓና ዝፅበየና ተራናትና እንታይ እዩ ቤናይ ጎደና ክንከይድ ኣለና ሓደ ንግዜና ዝምጥን ኣካይዳን ኣበርክቶ ንገብረሉ ንዓናን ንኸባቢናን ክንጠቅም ንኽእል ብፍላይ ከዓ ንሕብረተሰብና ነቲ ዝተወፅዐ ሕብረተሰብና ናትና ወገን እውን ክንጠቕመሉ ንኽእል ኣካይዳ እንታይ እዩ ክነንቅሓሉ ንኽእል ናይ ግድን ኣይኮነ ናብኡ ስለ ዝፀንሐሲ በቃ እሞ ከምዚኣ እንተዳ ኢለዮም ክስንቡዱ እንድዮም ዘይፈልጥዎ ሓድሽ ምህሮም ፅኢልና እንታይ እዩ መናፍቕ ዝበሃል ቃል ኣሎ ናይ ትግርኛ ዝመፀ ሄረቲክ ከምዚ ክንበሃል እንዲና ኦፍ ኮርስ እሱ ኣይተርፍኒ ግን ክልወጥ ክኽእል ኣለዎ ካብ ዘበነ ፀልማት ናብ ዘበረ ብርሃን ንመላለሰሉ እዋን ኣነ ብፍላይ ንሕና ከም ሕብረተሰብ ሳልሳይ ዓለም ሕጂ እዩ ምክንያቱ ኣክሰስ ረኺብና ኣለና ስለዚ እንታይ ንጉዳእ እንተ ደኣ ሓቲትና ተማራሚርናን ብጀካ ንረብሕ ጥራሕ ኣብቲ ዝቕፅል እምበኣር ሂወት ናይዞም መዛኖይን መንእሰያት ካባይ ዝንእሱውን ውሳኔታቶም ባዕሎም ክውስኑ ግን ብፍላጥ ሞከሲታት ሎሚ ካብ ብዙሕ ዓይነት ዝረኣይ ነገር ኣሎ ኣብ መራኸቢ ብዙሓን መዓት ናይ ትምህርቲ ዕድል እውን ኣሎ ክሳዕ ካሌጅ ምኻድ የድሊ ድዩ ኣየድልን ኣብ ዝብል እዩ ተበፂሒ ዘሎ እንታይ ማለት ኩሉ ትደልዩ ዓይነት ሕቶታት ኣሎ ኣብ መራኸቢ ብዙሓን ከምኡውን ኣብተን ካልኦት ዌብሳይታት ማለት እዩ ነዚ እናመርመረ ዘይፈለጦ እናፈለጠ ከም ሓደ ሲቪላይዝድ ወይ ምዕቡል ሕብረተሰብ ንክኸውን ክፅዕር ኣለዎ እምበር ከምዚኣ ኢላ ፀኒሓትና እያ እታ መስመር እሞ ካብኣ ኣይእለኒ እሞ ኣብዚ ሕጂ ዘሎ ደረጃ ንክትነብር ብቕዓት እውን ክሳዕ ትስእን ትኸውን ኢኻ ከምኡ እንትኾይኑ ስለዚ
ጠቕላላ ጌጋ ኢትናዮ ቦታት ኣይኮን ግን ኣብኡ መወከስ ጌርና ንሕጂ ዝምጥን ግን ክንውስን ክና ምስ ዓለም ተወዳደርቲ ክንከውን ኣለና ከምኡ ስለ ዝገበርና ከዓ ኣብ ሓጢያት ኣቲና ኣይኮንናን ኢንፋክት ዝያዳ ናብ ጽድቂ ንቐርብ ኢና እንተደኣ ምዕቡላን ሕብረተሰብ ኮይንና ምክንያቱ ምብሉዕ ምዕቡል ሕብረተሰብ civilized ሕብረተሰብ civilized ሕብረተሰብ ከዓ ሰባት ከምኡ ዝኣመሰሉ ክጉድኡ ኣይደልን ታባረም ላይ እሱ ወላ ጽሑፍ በት መጽሐፍ ቅዱስ ይሁን ወላ በት ቁርአን ይሁን بخالو صحفات ون انتخيدنا ات golden rule زبحالالو كلنا ሃይማኖታት common denominator ናይ ሓባር ረቆ ሓየረን ዝወስዶ ንብጻይካሲ ከም ነፍስኻ ጌርካ ኣፍቅሮ ዝብል ማለት እዩ ወይ ንዓኻ ክበጽሐካ ዘይትደልዮ ነገር ንብጻይካ ክበጽሖ ኣይትመነ እዚኣ golden rule ያ ማለት the more civilized ዝኾነ ሕብረተሰብ the more civilized ዝኾነ ውልቀሰብ the more ይስለኻልኦት ዝሓስብ እንታይ ከበርክት እዩ ዝብል ናብዛ ዓይነት state of mind ክንበጽሕ ከዓ tradition ከምዚ ይጸንሕኒ ባህሊ ከምዚ ይጸንሕኒ ደቂ ዓደይ ከምዚኦም ዝኸዱ ንዓይ ዝመስሉ ከምዚኦም ኢልካ ናብ ኡጥራ ሓብክን ምኻድ ናይ ውልቅኻ ስጉምቲ ወሲድካ ናብ ምዕቡል ዘበን ንኽትኣቱ ኣነ ክዛረብ ዝኽእል ማለት እዩ يغني اللي صباتي تقتل حتى ሃይማኖታዊ እምነታት ኣብ ሓቂ ተመስረተ ዲዩ ሓቂ እንታይ እዩ ምስ ሃይማኖትን ምስ ፍልስፍናን ብዝተኣሳሰር ምጂ ዝተፈላለየ ዓይነት ክለሳ ሓሳባት እዩ ዘሎ ሃይማኖት እንታይ ማለት እዩ ክበሃል ከሎ ንኣብነት ብምዕራብ ሕጂ ሃይማኖት ሪሊጅን ክብልዎ ከለዉ ካብቲ ሊጋሬ ዝብል ናይ ላቲን ቃል ዝመፀ ኮይኑ እቲ ሊጋሬ ከዓ መራኸቢ ማለት እዩ ሊጋመንት ዝብል ቃል ናይ እንግሊሽ ካብኡ ዝጨብጨበ እዩ ስለዚ ኣብ መንጎ ደቂ ሰባትን ኣብ መንጎ መለኮት ወይ ከዓ ዲቫይንን ዘራኽብ ትካል ክንብሎ ንኽእል ማለት እዩ እዩ ሪሊጅን ኢሎም ዝኣምኑለዎ ማለት እዩ እምነት ገሊኦም ከዓ ምዕራባውያን ዝመሃዝዎ እውን ዝብሉ ኣለዉ ናቶም መግዛእታዊ መደባት ንኸማዕራርዩ ሰባት ካታጎራይዝ እናገበሩ ብስም ኣምላኽ ማለት እዩ ብስም ዲቫይን ንዕኦም ዝጥዕም ዝገበርዎ ኢሎም ዝመሃዝዎ እዮም ዝብሉ እውን ኣለዉ ካልእ እውን ዝተፈላለየ ዓይነት ትርኢዮታት ኣሎ ብንጽሩ ገሊኦም እውን ህያብ እግዚኣብሔር እዩ ካብ ሰማይ ዝወረደ እዩ እውን ኢሎም ዝኣምኑ ኣለዉ ማለት እዩ ስለዚ ሃይማኖት ሲ ኣብ ሓቂ ዝተመስረተ ድዩ ያ ተሓቶምሽ ሓቂ ኸንምዃኑ እንታይ ማለት እዩ ከዓ ዝብል ናይ ባዕሉ ኣከራኻሪ ማለት እዩ ጆን ሎክ ንሓቂ ክትርጉሞ ከሎ ብኮረስፖንደንስ ቲዮሪ ዝብሎ ማለት እዩ ትዕዘቦ ነገር ትሪኦ ነገር ምስ ኣባይታ ዘሎ እንተደኣ ተጋጣጢሙ ሓቂ እዩ ይብል ማለት እዩ ኢማኑኤል ካንት እውን ትፍሉጥ ፍላስፋ ናይ ጀርመን ከዓ እውን ከምኡ ተሓስቦ ነገር ኢማጅን ትገብሮ ኣብ እምሮኻ ዝረኣየካ ምስ ኣባይታ ዘሎ ሓደ እንተኮይኑ እውን ሓቂ ክንብሎ ንኽእል ኢና ዝብል ግምታት ኣሎ እቲ ዳኒሽ ፊሎሶፈር ከዓ ሶረን ኪርክጋርደን ዝበሃል ንሱ ከዓ ሓቂ ተዛማዲ እዩ ተዛማዲ ከዓ ሓቂ እዩ ይብል ማለት እዩ ስለዚ ዝተፈላለዩ ዓይነት ክለሳ ሓሳባት ናይ ሓቂ እዩ ዘሎ ኦብጀክቲቭ ሓቂ ኢምፔሪካሊ ነረጋግጾ እንታይ ማለት እዩ ብዓይንና ርኢና ወይ ዳህሲስና ወይ ሰሚዕና ነረጋግጾ ነገራት ኣሎ ብሎጂክ ከዓ ማቴማቲካሊ ይኹን ወይ ከዓ ብምዕሪት መገዲ ሓደ ጌርና ኣገጣጢምና ከዓ ሎጂክ ወይ ከዓ ምጉት ዘለዎ ኢልና ኣብ መወዳእታ ሓቂ ክንብል ንኽእል ማለት እዩ እዚ ኩሉ ለሳ ሓሳባታት ኮይኑ
ሃይማኖት አቤናይ ሐቅ ዝተመስረተ እዩ እንተዳልና ብቀጥታ ብመንጽር ዝገለጽኩልካ ናይ ክለስ ሓሳባት ናይ ሐቅታት ዘይኮንኩ ክገልጾ ዝኽእል ወይ ክግለጹ ናይ ክእልኒ እንታይ ዳ ማጻጽ እዩ ኦሪጂን ስቶሪስ ዝበሃል ኣሎ ንኣብነት እቲ ሞበቆለ ዛንታ ንኣብነት ዛንታ ናይ ኣዳምን ሔዋንን ኣለና ናይ ኖህ ኣሎ ከምኡውን ኣብ ቁርኣን ናይ መሐመድ ኣለና ብዓብዩ ኣብ ካልእ እምነታት ናይ በዓል ሂንዱ እንተኸይድካ እውን ናይ በዓል ክሪሽና ዝበሃል ዛንታ ኣሎ ኩናት ዝተዋግእዎ ኣብኡ እንታይ ዓይነት ክብርታት ወሲዶም እንታይ ዓይነት ሞራላት ተጠቂሞም ካብዚ ዝጨብጨበ እናበቆለ ዝኸደ እቲ እምነታት እዩ ብትምህርታዊ ዓይኒ ክረኣይ ከሎ ማለት እዩ ስለዚ ኣብ ሓቂ ዝተሰረተ ድዩ ወል እቲ ዛንታ ፀኒሕና ኣብነት ከም ዝበልኩ እቲ እምነት ናይ ክርስትና ክርስቶስ ከም ዝመፀ ኣብ ምድሪ ሂዳ ከም ዝተመላለሰ ከምኡውን ሃዋርያት ከም ዝነበሩ አርኪኦሎጂካል ሳይትስ ዝሕብረና ነገራት ኣሎ እቲ ናይ መለኮት ዝበሃል ግን ትልዕሊ ተፈጥሮ ዝበሃል ግን ዝጨበጥናዮን ዝሓዝናዮን ብእምሮ ናይ ደቂ ሰባት የለን ጅንታይ ዝመጽእ ብዲቮሽናል ዓይኒ ብእምነታዊ ዓይኒ ክትሪኦ ከለኻ እሞ እምሮኻ ክጭብጦ ስለዘይከኣለ ንስኻ ክትርድኦ ስለዘይከኣልካ የለን ማለት ድዩ እዚ ሓደ ሕቶ እዩ ማለት እዩ ንተሓሰብቲ ዝገድፈሎም ከምኡ ከዓ በቲ ራሽናል ኣተሓሳስባ ከዓ ወል ብእምሮይ ክርድኦ ክሳዕ ዝኽእል ጭብጢ ክትሕዘኒ ክሳዕ ዝኽእል ዘይረዳእና ኣምላኽ ከመይ ኢለ እየ ክስዕቦ እንታይ ሒዘሞ መዓስ ገበነኛ ይገብረኒ እዚ ነገር እዚ ኣይስዕብን ኣይፈልጥን እንትዳ ኢለ ዘይፈለጥኩ ክፈልጥ ኦኬ ኣም ኦፕን ግሉፅ እየ ግን ብዛዕባ ልዕሊ ተፈጥሮ ዝኾነ ነገርሲ ዝሓስክዎን ዝረምሰስክዎን ነገራት የለን ስምዒታት ክህሉ ክእል እዩ ሪቹዋልስ ንብሎ ማለት ስርዓታት ኣሎ ብዙሕ ነገራት ኣሎ መቸም ብዙሕ ክንረብሖ ንኽእል ግን ኣብ መወዳእታ ግን ብደረጃ የእምሮ ናይ ወድሰብ ክጭበጥ ዝኽእል ክዳላደል ዝኽእል ነገራት ሒዘዴ ዝብል ሕቶ እውን ኣሎ ኣብዚ ሕጂቲ ኦንቶሎጂካል ቴዎሎጂካል አርጊመንትስ ናይ ኤግዚስተንስ ኦፍ ጋድ ዝማጎትዎ እቶም አፖሎጂስት ማለት እዩ ወይ ካቶም ተጣበቕቲ ስለዚ ከምዚኣ ገይረ ነታ ሕቶ ክምልሳ ይኽእል ኮንክሉሲቭ መልሲ ከምዘይሃብካ ርዳእኒ ኣሎ ግን ኣብኣ ዝፍንዋ ፅቡቅ ሕራይ ንሰባት ንሰብዓት ከዓ ንገብ ከሎም ተኻልእ ሕቶ እንተኻልእ ተወሳኺ መረዳእታን እቲ ሓቅን ሃይማኖትን ክንብል ከለና ሲ ገለገለ ናይ ሃይማኖት ሰባትን ገለገለ ናይ ሃይማኖት ትካላትን ተሓቂ ምስኦም ከም ዘሎ ዝኣምኑ ኣለዉ ነቲ ሓደ ሃይማኖትን ነቲ ሓደ ተኸታሊ ናይ ተኻልእ ሃይማኖትን ከዓ ሓቂ ከም ዘይሓዘ ዝርድኡን ከምኡ ዘረድእዋን ነብሶምን ኣለዉ ብኡ መንፅር እውን ኣብ ዓለም ብዙሕ ናይ ህልቂት ፍጻሜታት ከም ዝነበረን ከም ዘሎን እውን ንርዳእ ኢና ሕጂ ኣየናዩ እቲ ዝሓሸ ተናትካ ሃይማኖት ሓቀኛ እያ ናይቲ ሓደ ግን ሓቀኛ ኣይኮነትን ዝብል መደምደምታ ዘብፅሕ እንታይ እዩ ንሓደ ሰብ ብልክዕቲ ሓቂ ምዃኑ ሓቂ ስለዝኾነ እቲ ሓደ ሃይማኖት እቲ ሓደ ሓሶብ ስለዝኾነ ድዩ ዶስ እዚ ምስ ኣተሓሳስባን ምስ ንቕሓትን ቀጥታዊ ምትእስሳር ስለዘለዎ እዩ እቲ ሓደ ሃይማኖተኛ ንናቱ ሓቀኛ ገይሩ ነቲ ሓደ ጉጉይ ክጠፍእ ከም ዘለዎን ዝገብሮ ወይ ከምኡ ዝርድኦ ምስ ባህርያት ምትእስሳር ዘለዎ ምስ ባህርያት ናይ ሰባት ምስ ባህርያት ናይ ሕብረተሰባት ምስ ኣተሓሳስባ ናይ ውልቀ ሰብ ምትእስሳር ዘለዎ ዋላስ ከምቲ ኣቐድማ ቢልካ ብናይ ኤርትራ ምልክት ኣብነት ክትገልፅ ከለካ ፖለቲካዊ ተፅዕኖ ዘለዎ እዩ ከመይ ትሪኦ እስኻ ተሓቶ እንድሕር ተረዲኣትካ ኮይና ወይ ከነፀራ እንድሕር ደኣኒ ኖ ንፅርቲ እያ ተዘይ እንተ ደኣ ሃፂፅኻ ተቕናዓኒ ወይ ኣይተናዓካ ሃይዳ ባዕልካ ግበሮ እዚ ኣብ ዓለም ተምሃሮ ናይ ሃይማኖት ዳርጋ ልዕሊ 90% ኩናት ኣብ ዓለም ዝተኻየደ
باتا ناي هايمانوتاوي الرأيات اللو وي هايمانوتاوي بقندو نابنت كم بعال زي كروسيدز استغايدة أب عسرت وحد خفل زبن كلهم زم أوروباويان زلو عسكر عتيقو ناب يرساليم متيو يهودن اسلمنان كبيت عنوت دم بدم تشكوت يرساليم مالتي كمون دحر صلاح الدين متيو نعومون كمون جيروهم مالتي زي فلوت أب علم مالتي بلادين نزن توين تاورز of نيويورك كعنوان كلون ججف ناي هيمانوتاوي علامة ينيرو كمون ولا أبزترح زي كنا ولا مناي بعل هندون إسلامون ونا بعل كاشمير دارجان 100 عام زخده هيمانوتاوي بأستات الله وزح بهجرنا ممكن تكس نقرينا جل ترياتات نيريو ساعت كندت جفقا انت زي بنا مالتي سلازا هيمانوت ناي violence ويكا ناي متفنانن من نقاطن بحريات كمت يخيليو حجي هيمانوت اتي تكال كم تكال كتريو تقوليها كم institution حدا هيمانوت اتي ولقاو امنت اب ملكوت زلخا نبينكم فلاليون قلينا اب تكال مساته وغن organized institution مسكونه ناتي نات كان يمبحال كل غزي اخلو philosophically كنبب كله امنت هكتور افلس بحال تمهراينا امنت scarce resources نزي violence ناي religion زخطلو ويكا قرقوس ناي religion ناي امنت زخطلو يبل مالت scarce source انتاي مالتي نابنت حجي ولا حساب حجي يرساليم ناتي عمز بهاب فلسطين ناتي يتبل اسرائيلاويان كانوا ناتنا الجزء حلفه ناي ترامب محدار كله اتي امباسي اب يرساليم عميقو هنا نغرات كوينو مالتي لمنتايو كما حدا قدوس بوتا سلستوسده نقول سبكا عقب سلازيكل صبيب سلازخونه مالتي يرساليم سحانتيا شح يرساليم يبلنا نابعله سلازي ازي كم قدوس بوتا ترى scarce resource صحو منجي يا تكبر لي ساعات خيط حتى حجي يرساليم دياني إيسا ديات صبيبا ولا استأمرون تبهريات نايدك سباتن يو صقم اتا هيمانوت دي صقم زخون زلو تابوتا صبيبا تابوتا اني إيسا نمنتاي كلتا سلسته يدلينا دحرداني ببغزيو بمعلتو وي تردادي اخا كفتح زخير ندحر كوينو سلمتاي بزح كهلونا ندلي بزح انت زهلوخه رغصنينا دينا فتح كخون يخلي ايو وي كنت فتح كخون مخالدو حجس تسر مسرت سي ابهريات ناي سبات حجي تكال بتكال درجه خنريو كم زرق جلس كالين يركن هيمانوت حجي تتصقم زخون زلوس اب تتكال مسترنفه تتكال دي تصقم زخون زلو وي تبهر ناي سبات تتحاسبا ناي سبات وي تامنت ناي سبات وي هيمانوت ناي سبات تصقم تقندي كور ناي تصقمس اي ناي زخون زلو بحجتي assumptions لنا انا تتكال سبات ينفطيرو موزبلندي هيمانوت سلازي كم خاب كنا زيرو تشجر عبت أمره نايسب وعبت سرار حيزلو كن كم تكال مسقومة نعمنت ناتو ممرحيتات الله for example نعمنت كريست الناسي نتيو أنا بكريستوس سلازي أمنكو دحينة يبلك حدا نسخاقم بكريستوس سلازي أمنك عيد حنك scarce resource زول قازي scarce resource no أنا لا إله إلا الله محمد الرسول الله إذا لكم فس جرا إيه أنا بجنة زاتو نسخاجن إذا أصل زي تبل كم زعينة أمنة مثل زي بالكا جهنم يخاطعتو كومون أنا تهيمانات مالتي زي كم يجرا تسبرز بالزلوخة أنا زي كم يجرا تناتنا من أسيسي نزي أهم يجرو السبرة كسبرة خالله ووديو نو سخانا بي كم تخيل تاي كم تخون أنا زفرت أي بالليل أنا قبل زمان قد زي أبزي أخبز صحي زدل الزلوخو تاخد كام ساي صبق تزيكت كام ساي كاني من قد دخات عدد نحكا نابزبل درجاتو كن بصح يقبعنا نحمتو دحتو يبلو بوتاتنا برقص انبر
ሃይማኖት ከም መበገሲ ናይ ጽልኢ እንተደኣ ቆፂርናዮ ዝኾነ ወገናዊ ነገር ማለት እዩ ወላ እውን ካልእ ወገንነት ከም ሃይማኖት ክንቆፅሮ ንኽእል ኢና እንታይ ማለት እዩ ከም ሓደ ውልቃዊ ንስኻ እትስዕቦ ነገር እሞ ብውሽጥኻ ዝኣመንካሉ ኮይኑ ክስዕቦ ትኽእል ኢኻ ግን ምስ ካልኦት ሰባት ግን ዘራኽብ ነገር የብሉ ምክንያቱ እቲ ሓቀኛ ሃይማኖት እውን እንተኮይኑ ንኻልኦት ነፃነት ንክህብ እዩ ዝገድፍ ኢነሰንስ ክብለካ ከሎ ሕጂ ሓቀኛ ሃይማኖት ማለት ቁኑዕ ናብራ ክነብር ካብ ምድላይ እንድዩ ናብ ሃይማኖት ዝኸይድ ወይ ከዓ እቲ ሃይማኖት እውን መሻርክቲ ንክረክብ ቢሎንጊንግነስ ዝብልዎ ማለት እዩ ፀግዒ እኩብ ሰብ ኣለኒ ኣነ ናይ ከምዚ ጉጅለ ኣባል ንኽብል ወዲ ሰብ ናይ ከምኡ ፀገም ኣለና ክሬቭ ይብለና ብጣዕሚ ፅምኣት ናይ ኣኼባታት ኣለ ኣኼባ ማለተይ ናይ ሓደ እኩብ ነገር ኣባል እየ ኣነ ንኽንብል ካብኡ ዝነቐለ እዩ እውን እምነት ተፈጢሩ ኢሎም እውን ስኮላርስ ይማጎት እዮም ሓደ እዚ ተኻልኣይ ከዓ ሚኒንግ ትርጉም ናይ ህይወት እውን መን እየ ኣነ ንዝብል ካበይ መፅየ ከባቢይ ካበይ መፅዩ ድሓር ዝኩሉ ኣፃሒፍካ ምስ ወዳእካ ንነብስኻ ከዓ ተቐምጣ ኣብ ሓደ ቦታ ሎኬሽን ትረክበላ ማለት ረፈረንስ ፖይንት ወይ ከዓ ናትካ መበገሲ ትረክብ እሞ ብኡ መሰረት እውን ኮንቴክስት ናትካ ይተሓዘልካ ማለት እዩ ስለዚ ነዚ ነገር እዚ ንምምዕራይ ተባሂሉ እውን ተፈጥረ ዝበሃል ነገር ኣሎ ስለዚ እምነት ወይ ሃይማኖት ብዝተፈላለየ ኩርናዓት ንሪኦ ንኽእል ስለዝኾነ ናብቲ ናትካ እምነት ስለዝየለ ተሓደስ ከም ፀላኢኻ ወይ ከዓ ከም ጉጉይ ነገር ከም ዝገበረ ጌርካ ንምርኣይ ንባዕሉ ኣብ ሓደ ሳንዱቕ ከም ዝተዓፀኻ እዩ ዝገብረካ out of the box ካብ ሳንዱቕ ተፈቲሕካ ውፃእ እሞ ረኣይ ንሰናይ ነገር ንሰናይ ንፅቡቕ ነገር ንረብሓ ናይ ኩሉ ንሓርነት ቃል ኢሉ ኩሉ ማለት እዩ በዚ ዓይነት መንፈስ ነገራት መርሚር ካብ ባክስ ምውፃእ ካብቲ ናትካ ሃይማኖት እዚኣ ጥራሕ ዓለመይ ኣብዚኣ ዘየሎ ኩሉ እንዳጓሓፍካ ኣብቲ ዘይኮነሲ ናይ ውልቅኻ ነገር ኮይና that's good okay ግላይ ካትኩም እቲ ካልእ ግን ልክዕ ከመኻ ምዃኑ ብዘየገድስ ናቱ ዓይነት እምነት ከምዚ ዓይነት ምርዳእ ከይሓዝና ኩሉ ግዜ ንሰናይ ነገር ንብገሶ ነገር እውን ኣብ ዓወት ከብፅሓና ይክእል እዩ ናይ ሃይማኖት ባእታ ዘይብላ ኮይናት የላ ፍትወፅላ ማለት እዩ ብዙሕ ዲቴይል ክንኣቱ ንኽእል ኢና ግን ንምንታይ ኣብ ሳልሳይ ዓለም ክሳዕ ክንዲዚ ዝኣክል መከራ ክሳብ ሕጂ ይወርድ ኣሎ ንምንታይ ኣብ ቀዳማይ ዓለም ኣብ ኤሮጳ ኣብ ኣሜሪካ ክንሪኦ ከለና ከምኡውን ብተዛማዲ እተን ዝስጉማ ዘለዋ ናይ ኤሽያ ካንትሪስ ንምንታይ ተራዳዲኦም ብሲቪላዊ ሕጊ ኩሉ ሰብ ማዕረ ኣብ ትሕቲ ሕጊ ብዝብል እነብሩ ኣለዉ ንሪኦም ከኣለና ወለዶኦም ይቕፅል ኣሎ ንሕና ግን 10 ዓመት ብዘይ ኩናት ክንቅፅል ኣይንኽእል ኢና ስለዚ እዚ ኩሉ ባእታታት ናይ ሃይማኖት ኣለዉ ማለት ኣሕዛኒ እዩ ኣገራሚ እዩ ከመይ ጌርና ኢና ክንርድኦ ዘለና ከመይ ኢና ክንሕዞ ዘለና ዝሓለፉ 6-7 ዓመት እውን ገሊኦም ምስልምና ወይ ዓረብ ክህሉ የብሉን ዝብሉ ገሊኦም ተሓደ ክህሉ የብሉን ዝብሉ ጎስጓሳት እውን ሰሚዕና ኢና ከም ዝበልካዮ ዓለም ነቲ ወዲ ሰብ እኽልቲ እንዳሃለወት ከላ እቲ ሃገር ነቲ ወዲ ሰብ እኽልቲ እንዳሃለወት ከላ ዝተፈላለዩ ጎስጓሳት ርኢና ሰሚዕና ኢና ኣብ ብዙሓት ሰባት እውን ራዕዲ ተፈጢሩ እዩ ፍርሓ ተፈጢሩ እዩ እቲ ሃገር ክምለስዋ ከምዘይክእሉ ወይ ከዓ ተመሊስና ክንነብራ ንኽእል ኢና ዝብል ትራውማ ዝመስል እውን ተፈጢሩ እዩ እዚ ከዓ ከም ዝብሎ ዘለና ሃይማኖት ማእከል ዝገበረ ጎስጓሳትን ምንፃልን ስለ ዝተኻየደ ማለት እዩ ናብታ ተስዕብ ሕቶይ ከኣቱ እየ ኣብ ሃገርና ኤርትራ ናይ መጨረሻ ሕቶያ ክትከውን ትኽእል ካልእ ሕቶ ዝፈጥር መልሲ ተዘይሂብካኒ ማለት እዩ ኣብ ሃገርና ኤርትራ ሰብ ድዩ ዝዓቢ ሃይማኖት
ሰብ ድዩ ሃይማኖት ከገልግሎ ዘለዎ ዋላስ ሃይማኖት ንሰብ ከገልግሎ ዘለዎ ተኣማሚነ ከም ትምልስ እየ ዝሕቶ ዝድርብየልካ ዘለኹ እስከ ድገመለይ ሶሪ ኣብ ሃገርና ኤርትራ ሰብ ዲ ዝዓቢ ሃይማኖት ሰብ ዲ ሃይማኖት ከገልግሎ ዘለዎ ዋላስ ሃይማኖት ንሰብ ከገልግሎ ዘለዎ እዚ ከም ዝበልኩ ተማሃራይ ናይ ፍልስፍና ስለ ዝኾንኩ ሞር ስፔሲፊክ ነገራት ዝደልም እንቲ ስፔሲፊክ ኣነ ክምለስ ሕጂ ኣብ ሃገርና ሃይማኖት ዲ ዝዓቢ ሰብ ክትብል ከለካ ብመንፅርቲ መንግስቲ ድዩ ብዓይነት መንግስቲ ወይስ ብዓይነት ትካል ባዕሉ ሃይማኖት ወይ እውን ካልእ ብመንፅርቲ ትካላት ናይ ሃይማኖትን ብመንፅርቲ ሕብረተሰብን እቲ መንግስቲ ከም ዝበልናዮ ነባሪ ይኮነ ከም ዝኾኑ ትካላት ናይ መንግስታት ከየትዮም እቲ ናትና ሕቶ ግን እቲ መንግስቲ ከይዱ እቲ ሕብረተሰብና እንድሕር ዘይነቂሕና ኣብ ሃይማኖት ዘለና መረዳእታ ኣብ እምነት ዘለና መረዳእታ ኣብቶም ካልኦት ኣሕዋትና ወይ ምሳና ኣብቲ ሃገር ዘለዉ ካልእ እምነት ዘለዎም እውን ዘለና መረዳእታን ኣተሓሳስባን እንድሕር ደኣኒ ዘይተቐይሩ ካብዚ ዘሎ ክህሉ ዝኽእል ሓደጋታት ክህሉ ዝኽእል ተመሳሳሊ ጌጋታት ስለ ዘሰክፈና ኢና ብስፍሕ ዝበለ ካብዚ ዘሎ ስርዓት ውፅእ ብዝበለ ወይ ከዓኒ ከምዚ ነባሪ ሕቶ ኮይኑ ነባሪ መልሲ ንምርካብ ንፅዕር ዘለና ሕጂ እቲ መንግስቲ ገዲፍና እቲ መንግስቲ ዝገብሮ ዘለዎም ስለ ዝረኣናዮ ምክንያቱ ብዙሕ ግዜ እውን ክንገልፆ ኣድላይ ስለ ዘይኮነ እቲ ሕብረተሰብን እቶም ናይ ሃይማኖት ትካላትን ግን እንታይኦም መን ንመን ከገልግል ዘለዎ መጀመርያ ወዲ ሰብ ክቡር እዩ እቲ ክብሪ ናይ ወዲ ሰብ ማዕረት ትንፋስ እዩ ወላ ነቶም ኣብ እምነት ዝኣምኑ እውን ብምስሉን ብኣርኣዩን እዩ እግዚኣብሔር ንደቂ ሰባት ፈጢርዎም እዩ ዝብለና ስለዚ ብኡ እንተወሰድናዮ እውን ብዘይካቲ ፖለቲካዊ ኣረኣእያ ወይ ከዓ ሲቪላዊ ኣረኣእያ ወዲ ሰብ ብጣዕሚ ዋግኡ ክቡር እዩ ንሪኦ ከዓ ኣለና ማለት እዩ ብፍላይ ኣብ ተን ዝማዕበላ ሃገራት ምስ መፃእና እቲ ክብሪ ናይ ወዲ ሰብ ልዕሊ ዝኾነ ይኹን እዩ ኩሉ ንሰብ ንኸገልግል ተባሂሉ እዩ ትካላት ዝስራሕ ማለት እዩ ስለዚ ወዲ ሰብ ብዘየገድስ ሕብሪ ቆርበቱ ብዘየገድስ ደረጃ ትምህርቱ ብዘየገድስ ካበይ መፅኡ ዘየገድስ ካልእ ነገራቱ ማዕረ ዝኾነ ክብሪ ዝለዓለ ክብሪ ከዓ ክወሃቦ ይግባእ ማለት እዩ ብሳይንስ ይኹን ወላ ብመንፈሳዊ ዓይኒ ስለዚ ትካላት ግን ትካላት እየን ሕጂ ንሃይማኖታት ሕጂ ኣነ በቲ ኣካደሚክ ኣፀዋውዓ ኢንስቲትዩሽንስ እየን ዝበሃላ ትካላት ምናልባት ነቲ ዝሰምዓኒ ትራዲሽናል ሰማዒ ክፋል ናይ ሕብረተሰበይ ዘይክርድኦ ከምዚ ዝዘንጠልክዎ መስሎ ይኽእል እዩ ግን በቲ ትምህርታዊ ፀዋዕ ትካላት ኢና ንብለን ስለዚ ትካላት ስለ ዝኾና ትካላት ከዓ ኩሉ ግዜ ልክዕ ከምቲ ናይ መንግስቲ ከምኡውን ይቕየራ እየን ኦብሶሊት ይኾነ እየን ጠጠው ይብላ እየን ኣገልግሎተን እውን ይውዳእ እየን ማለት እዩ ወዲ ሰብ ግን ኩሉ ግዜ ቀፃሊ ነባራ እዩ እቲ ንሱ ሒዝዎ ዝቕፅል እዩ ከዓ እናቐፀለ ዝኸይድ እምበር እተን ትካላት ኣይኮናን ወይ ከምቲ ዝበልካዮ እውን እቲ መንግስቲ ይኮነን ነባሪ በዚ ምክንያት እዚ ከዓ ኣብ ሃገርና ወዲ ሰብ ብዓይኒ ናይ ሕብረተሰብ ይኹን ናይ ትካላት ዝነኣድ ኣተሓሕዛ ኣይፀንሐ ብሓቂ ዘሰክፍ ማለት ከም ስልጡን ሕብረተሰብ ኣብ 21 ክፍለ ዘበን ዘለና ወላ ኣብ 20 ክፍለ ዘበን ዝኸውን ኣተሓሕዛና ንዕኡ ዝበቅዕ ኣይኮነን ፀኒሑ ማለት እዩ ብትካላት ትካላት ኣብቲ ናይ ሰባት ኣተሓሕዛ ኣብቲ ከመይ ዓይነት ኣገልግሎት ክረክብ ኣለዎ ደቂ ሰባት ዘይኮነስ ኣብ ምሕብሓብ ናይተን ትካላት እታ ትካል ዝኾነ ነገር ከይረኽባ ኣብ ክንደኣ ሰባት እውን እንተተሰዉ ኣብ ክንደኣ ሰባት እውን እንተዳጎኑ ኣብ ክንደኣ ህይወት ሰባት እውን እንተተበላሸወ እንተተሰደዱ እውን ዝገልፅ ዓይነት ኣካይዳን ግብርን ኢና ክንርኢ ፀኒሕና ማለት እዩ ኣብ ክንዲ
ناي سبات وحساب كن دخيت خون ناي سبات معقبي أكن دخيت خون سبات كي باتاتون فلاي هاجر حبرة سب احنا ابتنا كونتكست خمي إرتراويان ون مالتي وغندو إذن غيب باتاتن أبكن معقبيت تخالا خاليت أكن دخيت خون تكالات كريين سنحنا سلا تكالاتن ين زغويا كل تكالات مالتي كل بولو كله نتوصل خلينا مالتي بفلاي زين اشتي ولدو مالتي بزم مخنيات زود زحازو نجر مبقسي historical background نايتي هاجرون كركب كسعزز أقوم خوينو الله مالتي سلازي كجلجلا أي نتي حبرة السماء نتي الكسب نتي واجا value نايسبات يكون انتهيدا نتي تكال بعلو نمحكاب يوتي زخبة سرحات كايد السنة مالتي سبدا يخبر تكال هيوت نايسب تنفاس نايسب موادة درتيه ولو منغستي حدا خابت ديوتي سناتو دك سبات كحلو مالتي كاب حداغا اندغنا خا بفتحي نحدهم كنوبو حجي كم حدا اما حداري كم حدا نحجز تمت كوينو عماصي ناتو مقصعات خركب سناي زغبركا ناتو بلጭ خركب ايو منغست تسريع بزخونه بسبيلاوي حق يكون ولا ونبتي هيمانتاوي in the same way تكالات كا نتي حزبي نخغلغلا افكرت نخونو حليت نخونو نحدهم تداناغست نخونو هاغروم زفكرو خونو حزبهم زفكرو خونو كحات زي يكونوا نخونو كل ነገር ማለት እዘካተተ معروين سنة سرعات زلو حبرة السب نخانس أب جزيت أقومهم كأحب نخونا أنت تكالات مبر أمسايا نايتهم والكسبات نسم بهوت كنبرة أيقونن بتي جوب مالتي سبو نعم جرش حتى إلى كان يرجع دا جلس كله كلها بفلا إن هذا بيرتراون زتبه له جلا أمانتي من يوم جلا كابلنا مالتي زبلوون يرو ويزبلوون له دقاقي مو مستزلو خناتاتنا هزبي إرترا تأساسيرهم زترجم هزبيو ويترجميو زبلولو وكفوس لزجبرسي إديو زفد زلوا زبلولو مرجم انتايو هزبي خرجم خالديو من يخزرجم كابتر اسنا وربوس إن حريلا كن قد فان خالينا جن مبرهن تلك قرب ملسخ دليه تا حتى بتاع مصبو ميثيكال ويكا أب أير زفنو نجاري مالتي جن بلمدي ويكا خم تمكرو مرجم زرب قالات قبل علي حدا سب خون خل قبل علي خالقون خول جن قالوتها وزخونه قالات الناس تقمكا نحدا نجر كعنو زغبر confession confession ማለት ናይ ቃል ዳርባይ practical ዲዩ ይበጽሕ ዲኑ ምዃኑ መርገም ኣምንታ ኢና ከነሽርፎ እንታይ ኢኑ ዝብል ግን ሜቲካል የዝብላነ ወይ ከዓ ዘይተጨባጠ ነገር ሲልካዩ ማለሲ ሓደ ሰብ ንኣኺረጊምኒ ብቁኑዕ መገዲ እናኸትኩ ብስሩዕ መገዲ ولا حنتي ولا ون جيجان تجوركون ترجمس بتمرجم زبصح ነገር ولا حنت ነገር የለን ስለዚህ ንባዕሉ ተረጊሚ ዝብልሲ ዘረባ እዩ እምበር ተግባራዊ ኣይኮነን መርገምሲ ዝበሃል ተዘሪቡ ኣብ ሓደ ዝበጽሕ ነገር ጭብጥ የብልና የለን ማለት ስለዚህ بقوند تمرجم زي اللي انت دا خوينو ترجمنا لينا نحن حزب اي ترجمنا نزبل invalid يقبرونتي مقوت مالتي جنك انتو زهلون assumption على اسم مرجم ترجمو تباهيلو سيبتصحي بحدا كم حزب يرترا امو وصع حزب اللوديو مالسي كولونيال مجزاتو كاين بلون حجي كن عدمي ملو استجاز ايو حجي خابتهم دك ايزبلهم مجزاء كوازي كونس
ብዙሕ ሕማቕ ነገር ኸውን ኣሎ እንታይ ካብ ሽግር ናብ ሽግር ዘይዕረፈ ህዝቢ እምበር ዕድል ረኺቡ ሕማቕ ንክገብር እሞ መርገም ዘስዕበሉ ነገር እውን ኣበይ ረኺቡ እሞ ክሳብ ሕጂ ዝበልዖን ዝሰትዮም ከማን እኹል ዘይረኸበ ህዝቢ ብጣዕሚ ከም ህዝቢ ኤርትራ ዘደንግፅ ህዝቢ ከም ህዝቢ ኤርትራ ናብ ረሃዋ ንክተምፅኦ ክፀዓረሉ ዝገብር ዝከኣል ህዝቢ ኣነ ኣብ ዕድመ ናተይ ኣይረኣኹን ብዙሓት ሃገራት ርኢና ኣለና ስለዚ ሲ ኣብ ወፃዓ ዝነብር ግን ሓደ መዓልቲ ክርህዎ ከሎ ከዓ ሓንቲ ናይ መወዳእታን ከም ትኸውን እምነተይ this is my belief ማለት እዩ ስለዚ ከምኡ እምበር ተረግመ ህዝቢ ዝበሃል ገለስ ኣሽንኳይ ዶ ህዝቢ ኤርትራ ዝኾነ ህዝቢ ናይ ዓለም ካልእ እውን ዝተረግመ ህዝቢ የለን ንስለ መብርሂኻ ንስለ መመልስኻ ንስለ ግዜኻ ፕሮፌሰር ሙሴ ተምነዎ ካብ ኣሜሪካ ሚኒሶታ መምህር ናይ ፍልስፍናን ሃይማኖትን ኣዝየ መስግነካ ካብዚ ዝበልክዎ ካብዚ ዝፀንሓና ሕቶታትን መልስታትን መብርሂታት ወፃኢ ለበዋ ምኽሪ እንተለካ ዕድል ክህበካ ንስለ ግዜኻ ደጊማ ኣዝየ መስግነካ ኣነ እውን ብጣዕሚ ሽሻይ ሓወይ የመስግነካ ዕድመ ስለ ዝገበርካለይ ሓሳበይ ክካፍል እውን ባይታ ስለ ዝኸፈትካለይ ብሓቂ ከም ቀሊል ዕድል ገይረ ኣይርዮን ለበዋይ ሓንቲ እያ ንናተይ ከምዚ ናተይ መዘናይን ሃባይ ዝንእስን ከምኡውን ካልእ ንዕኡ ዝበቅዕ እንተደኣ ኮይኑ ክሰምዖ ዝኽእል ማለት እዩ ብፍላይ ግን ኣብ መንእሰያት ማለት እዩ ካብ ትኽስታ ክንባራበር ካብ ትኽስታ ክንባራበር እሞ ሓደ ዋንነትና ክንፈልጥ እንታይ ዋንነት ኣለና ማለት እዩ ብዓብዩ ንህዝብናን ሃገርናን ብዝምልከት ማለት እዩ እቲ ዝሓለፈ ወለዶ ናይ ሱሳታት ንበሎ ናይ ሓምሳታት እውን ክንብል ንኽእል ኣርባዓታት እውን እንተደኣ ሃልዮም ማለት እዩ ዳርጋ ኩሉ ይሓልፍ ኣሎ ማለት ሕጂ ግን እቲ ዋንነት ይኹን ተሓላፍነት ንዓይን ነዞም ከማይ ዝኣመሰሉን እዩ ምክንያቱ ተወሊድና ስለ ዝኾንና ማለት እዩ ኣብ ካልእ ኬድና ንቋረቆሰሉ ቦታ የብልና ንሕና ኤርትራውያን ኢና ዜርና ከዓ ንህዝብና ንሃገርናን ኢና እንተነፊዕና ክነበርክት ንኽእል ማለት እዩ ስለዚ እቲ መንእሰይ ኩሉ ነዚ ተረዲኡ ኣላትና ሃገር ኣብ ኣኳ እንተዘይሃልየ ግን ዋንነት ናተይ ኣይኮነትን ማለት ኣይኮነን ግዜ ተቐያራ እዩ ነገራት ክቕየር ንሪኦ ኣለና ውዒሉ ሓዲሩ ከዓ እቲ ብሃገርና ዘሎ ነገር እንተ ብተፈጥሮ ይኹን እንተ ንሕና ነፊዕና ለውጢ ክመፅእ ብግዲ እዩ ለውጢ ምስ መፀ ግን ነቲ ብዙሕ ነገራት በኺሩ ዘሎ ዓንዩ ዘሎ ንዕኡ ምህነፅ ዝከኣል ንህዝቢ ናብዚ ደረጃ ንቕሓት ክንዛረበሉ ዝወዓልና ንክበፅሕ ዝሕግዝ ሃገር ኣብ ምህናፅ ዝበረሰ ነገር ኣብ ምፅጋን ነዚ ኩሉ ነገር ዝኸውን ግን ሕጂ እቶም መንእሰያት ዝከኣለና ክንዳሎ ልክዕ እዩ ኣብቲ ቃልሲ ናይ ፍትሒ ብዙሕ መንእሰይ ኣትይኾም ዘሎ ግን ኣብ ዘድልን ዘየድልን ነዊሕ ግዜታት ከጥፍኣው ኣይምደለኹን ኣነ ልክዕ እዩ ተቃልሲ በቲ ግቡኡን በቲ ስርዓቱን ክትሓዝ ኣለዎ ኮንሲስተንትሊ ክኽየድ ኣለዎ ምክንያቱ ኣካል ናይቲ ለውጢ ክኸውን ስለ ዘለዎ መንእሰይ ማለት እዩ ግን እግሩ ካብኡ ብዘይንእስ ንፅባሕ ንግሆ ንህዝቡ ከገልግለሉ ዝኽእል ሃገሩ ክሃንፀሉ ዝኽእል ሞያታት ክመሃር ብትምህርቲ ይኹን ብሞያ ይኹን ብንግዲ ይኹን ብዝተፈላለየ ዓውድታት ርእሱ ከማዕብል ፅባሕ ንግሆ ነገር ልውጥ ምስ በለት ከይዱ ነቲ ሃገር ክስልማን ክወቅባን ክዕብያን ካብዚ ወዲቕናያ ዘለና ክንትስእ ክንክእል ይከኣል እሞ ካብ ሕጂ ግን ተዳልዩ ክፀንሕ ካብ ኩሎም መዓንቲ ተሲኡ ክብገስ ክሰርሕ ክፀንሕ ሽዑኡ ዓወት ምስ ኮነ ራይት ታይም ኤንድ ፕሌስ ይኸውን እሞ ነገራት ኩሉ ክሳኻዓልና ክእል መከራና ዘረስዕ ደበስ ከዓ ክንረክብ ንኽእል ማለት እዩ የቐኒየለይ ስለ ዝሃብካ ንዕድል ሽሻይ ሓወይ ኣነ እውን ኣዝየ መስግነካ ፕሮፌሰር ሙሴ ተምነዎ ካብ ኣሜሪካ ስለ ዝሃበካኒ ግዜ መረዳእታ መልሲ መብርሂ ኣዝየ መስግነካ የቐኒየለይ